ኣፍሪቃ ኮይና እያ ካናዳስ ግደፍዋ። ተኣሽሙ እዩ። ሎማዓንቲ ሽወያ ስራሕ ብዝሕ ኢላትኒ ስለ ዝወዓለሲ ብኸምኡ እየ ጸሊመ እምበር ቀይሕ ሻሽ እየ መሲለ ቀንየ። ከምቲ ኣዲስ ኣበባ ዝሰራሕካዮ ብዙሕ ስራሕ ደኣ እሞ ቀደም ገጽካ ኣይምረኣናካን፣ ጠቁ ገለ ምመሰልካ ማለት እዩ። ኣብኡ ዝሰራሕካዮ እንዶ ዝወዲ ሓወቦይ። ጠሊማትኒ። ኡጋንዳ ከይዳ ጥልም ኣቢላትኒ ከዲዓትኒ እንድያ እዛ ወዲ። ስማዕ እንዶ፣ ከመይ ዓዲ ከደ? ኡጋንዳ ከይዳ ተሰማሚዑ፣ ኩሉ ሰብ ኡጋንዳ ኣለኻ ብለን ደሎ። ዓዲ ኡጋንዳ መፂኡ ለምሳሌ ከይዳ ኣላ። በብሓደ ባይ እናሓፍ ኣቢልና ንዛረብ። ጢኖ። ሕራይ፣ ዓወት። ተዛረብ፣ ዓወት ተዛረብ። ኣነ ሞኒተር ኣለኹ። ዓወት ተዛረብ። ዓወት ተዛረብ። ዓወት ተዛረብ። ዓወት ተዛረብ። ካናዳ ተሰማሚዕካ ዶ? ካናዳ እንታይ? ዩጋንዳ ርኢኻ? ቀዳምነት ተሂብኒ ሰብ ይድርበሽ እየ። ድሕሪት ምዝራብ ደሓን ሓሸትኒ። ዩጋንዳ ተሰማሚዕካ ዶ? ነዞም ናይ ደገ ቀዳምነት ስለ ንህብ እኮ ኢና፣ ነዞም ፍሬን ገለ ቀዳምነት ስለ ንህብ ኢና ንዓኦም ኢና። ንካናዳ ቀዳምነት ኢኻ ትህብ ኩሉ ግዜ፣ ኣይትዓሽዉ። ቀዳማይ ዓለም ዘሎ ቀዳምነት ትህቦ። ዳርጋ ኣፍሪቃ ኮይና እያ ካናዳስ ግደፍዋ። ኣፍሪቃ። ሃኒ ካምፓላ ስለ ዘለኻ ጽባሕ ኢና ዕድል ንበካ። አ? ሎማዓንቲ ዋላ ኣብዚ ደገ ሰብካ ኣለኽ ንቢና መወዳእታ ኢና ንበካ። ኣዳል ሱቕ በል። ካምፓላ ድሕሪ ኣዲስ ኣበባ እያ ማለት እዩ። ሱቕ በል። ሱቕ በል። ኣዳል ክዛረብ ጀሚሩ ሰብ ደይቅየር የለን። ኣታ ዶ በላ ኣሎ ድዩ? እንታይ ይጠፍእ ድዩ? ዋላ ኣሎ እዩ? ኖ በላ ኣሎ ድዩ? ዋላ ጠፊኡ እዩ? ወዲ ኖ በላ ኢላ። ኖ በላ ኢላ። ገይሩ ኣሎ በል ክገርመካ። ኖ በላይ? ኣብ ትራክተር ዲኻ ደለኻ ዓወት? ኣብ ምንታይ ኢኻ ደለኻ? ዓወት ሃይ ሃይ ትብለኩም ኣላታ። ሱዳን ዲኻ ደለኻ? ደይትምልሱ ግን ደይትምልሱ። በዚ ናይ ሊብያ ዘለኹ ዶ መሲለ? እወ፣ ገለ ገለ ከምዚ ሊብያ መንገዲ ሊብያ ዶ ከይድ? ኣታ ስዲ። ዓወታ ከመይ ራዕሊ ከመይ ኣሎ? ኣዲስ ኣበባ ነየለውካ ካምፓላ ደድኸዱ ይመፁና ኣለዉ። በጃኹም ሃኒባል ኣይትምለሱልና፣ እዞም ዝኸድኩም ኣይትመለሱ። ፅቡቕ ኢና ደለና። እንታይ ክትገብሩ ትመፁና? ከይድኩም። ከመይ ተቐቢሎምኻ ሰብ ካምፓላ? ሰብ ካምፓላ ቤላ ማለት ቤላ። ኣታ ሓወሳ ቤላ በሃላ ከዳ ከመይ ኢለ? ሰብ እናጠመ ጥዑማት እዮም ኣታ ካምፓላ ማራ ጥዑማት። ሶምታ ጥዑማት እዮም። ቤላ ተቐቢሎምና ማራ ሽኮሪናታት። ቧ። ግን ንሱ ኣሎ። ኣታ ራእይዎ እሞ። እንታይ ርኢና? ቁፅል ዝም ኣለና። እዚ እኮ፣ እዚ ማለት እኮ ናቹራል ዝኾነ ነገር ትረክብ ማለት እዩ። ተረዲእካ? ኣና ጠቢስካ እንታይ ትበልዕ። ርኢና? ቆፅሊ ህበይ ኣሎ። ዘለና። ኣንበጣ ኣሎ። ኣድማስ ዘለኻ ትመስል። ኣድማስ እንዲ፣ ኣድማስ ኣለና ንዓና እቲ ታሕቲ። ቆፅሊ ኣንበጣ ኣሎ፣ ዘለዎ። ኣንበጣ፣ ኣንበጣ፣ ማኪያቶ ኣንበጣ ዘለዎ። ኣሎ። ዓወት ዓርኪ ኣብዚኣ።